ወላዲኣ ቀሺ ይከኣሎን ኣዲኣ ግደይን 12 ዓመታት ኣብ ሓዳር ገይሮም። 6 ዓመታት ተጸብዮም ከም ባህጎም ውላድ ክረኽቡ ግን ኣይከኣሉን። ኣብ ቤቱ እናተመላለሱ እውን ልመና ኣየቋረጹን። በብውሽጦም ድማ ከይተነጋገሩ፣ "ወዲ ይኹን ጓል ውሉድ እንተሂብካና፣ ሞባእ ንቤት መቕደስካ ክንውፍየልካ ኢና" ኢሎም መብጽዓ ኣተዉ። ድሕሪ 6 ዓመታት፣ እቲ ዝለመንካዮ ዘይከልእ፣ ዝሃብካዮ ዘየጥፍእ ንጉሰ ሰላም መድኃኔ ዓለም ኣቦና ጽንዓቶምን ተጋድሎኦምን ተቐቢሉ፣ ነዛ ህፃን ኣብቲ ንሱ ዝመደቦ ግዜ ከም ፈቓዱ ሓሳብ ልቦም ኣስመረሎም። ሽዑ ድማ እቲ ን6 ዓመታት ዝዓቆርዎ ምስጢር ተነጋገሩ። እንታይ ንግበር ድማ ተባሃሃሉ። ድምያና ኢሎም ሰይሞም ንቅድስቲ ድምያና ሞባእ ኮፍ ኢላ መብጽዕኦም ኣጠንከሩ። ሕማቕ ኣይትርከቡ ግን እዞም ስድራ ድሕሪ 5 መዓልታት ሕማቕ ረኺቦም። ህፃን ድምያና ሓደጋ ኣጋጢምዋ ሕክምና ምስ ተወስደት፣ ብርካ ደምን ምግልን መሊኡ ስለ ዝነበረ፣ ሓካይም ጸሪጎም እናኣለዩላ እንከለዉ፣ ምስቲ ደምን ምግልን ተሓዋዊሱ ምልላዩ ስለ ዘሸገሮም፣ ነታ ዓይኒ ብርኪ ለኪሞም ኣለይዋ። እዚ ዝወለዶ ጠንቂ ድማ ነዊሕ እዋን እናተሳቐየት ትሕልፎ ነበረት። ድሓር ግና ቅድሚ 3 ዓመታት ጀርመን ከይዳ ንኽትሕከም ተፈቒድዋ። ኣዲኣ ግደይ ድማ "የሕዋት ኣለውኒ፣ ህዝቢ ኤርትራ ተሓጋጋዝን ተደጋጋፍን እንድዩ" ኢላ ሰብኣያ ኣብ ዓዲ ገዲፋ ንህፃን ድምያና ሒዛ ንካምፓላ መጸት። እንተኾነ ግን ክሳብ ሎሚ እቲ ዝተሓተኦ ገንዘብ ክሳኽዓለን ኣይከኣለን። ናብራ ካምፓላ ኣይከኣልኦን ከቢድወን ሰብኣያ እዩ ካብ ኤርትራ ገንዘብ እናለኣኸ ዘናብረን። በዚ ድማ ኦሮማይ ተስፋ ቆሪጽና ኢና፣ መነባብሮ ኸዓ ኣዝዩ ስለ ዝኸበደና፣ ክሳብ ዝኾነ ዝኸውን ንዓድና ምምላስ ክሓይሽ እዩ፣ ካልእ ኣማራጺ የብልናን ኢለን ንዓደን ተመሊሰን ኣለዋ። ማማ፣ ናይ ብሓቂ ዲና ንኤርትራ ክንከይድ እግረይ ከይሓወኹ? እዛ ቪድዮ ትከታተሉ ዘለኹም ኩልኹም ኣሕዋት ኣሓት፣ ከምቲ ንሪአን ዘለና ዲሙ ምስ ኣዲኣ ጊዱ፣ ከምቲ ብቐዳማይ ዘሰርሐናዮ ቪድዮ ማለት እዩ፣ ንዓደን ይፋነዋ ኣለዋ። እዚ ኸዓ ተስፋ ቆሪጽና ክስታይ ኣይብለልናን እዩ ካብ ዝብል እዩ ነይሩ። ሕጂ ግን ብዛዕባየ፣ ኣብ ናይ ፋንዋ እዋን ስለ ዘለና ካብኣ ገለ ነገር እሞ ክንሰምዕ ብድሕሪኡ ንምለሰኩም እዩ። ሰላም ህዝቢ ኤርትራ፣ ከመይ ኣለኹም? ኣምላኽ ይመስገን ኣነ ደሓን እየ። ከም ዝረኣኹሞ ቅድሚ ሕጂ ዝወፀ ሓቂ ዘረባ ተስፋ ቆሪፀ ነይረ፣ ተዳኺማ ነይራ። ሎሚ ኸዓ ከም ብሓድሽ በቃ፣ ሓድሽ በቃ ተሓጒሰ ደስ ኢሉኒ። ሕጂ እውን ክምለስ እንተኾይነስ ኣባኹም እዩ፣ ኣይተሕፍሩኒ። ጓለይ ሓውያ ክሪኣ እየ እደሊ ዘለኹ። እግዚኣብሔር ሓግዝኩም። ትማሊ ዝወዓለ ጽቡቕ ብጣዕሚ እየ ደስ ኢሉኒ። ተስፋ ክትቡኒ፣ ክትድውሉለይ፣ ክትሕግዙኒ፣ ከምኡ እውን ወሲኻ ከማን በቃ እግዚኣብሔር ሃበለይ፣ የቐነለይ። ሰላም ኣብ መላእ ዓለም እትርከቡ ኣሕዋት ኣሓት፣ እምበር ከምዚ ክሰምዕዋ ዝጸናሕኩም ግደይ ሓፍትና ንኤርትራ ተበጊሳ ኣላ። መጀመርያ ንጀርመን ኣብ ዝተባህለትሉ፣ ሪፈር ካብ ኤርትራ ናብዛ ዓዲ ኣሕዋተይ ኣለውኒ፣ ሓገዝተይ፣ ረዳእተይ ኣለዉ ኢላ ካብ ኤርትራ ናብዛ ዓዲ መጺኣ። ኣብዛ ዓዲ ኸዓ ክሳብ 3 ዓመት ዝኸውን ክዋጽኣላ ምስ ጸንሐ፣ ሕጂ ክሳብ 21,000 በጺሑ ኣሎ ማለት እዩ። እቲ ታርጌት ተገይሩ ዘሎ ኸዓ 50,000 ዶላር እዩ። 50,000 ከዓ ንኹላትና ከቢድ ኣይኮነን። ኣብ ሓደ ሰብ ከቢድ ክኸውን ይኽእል እዩ። ኣብ ኩሉ ህዝቢ ግን፣ ኖርማል፣ ቀሊል ነገር እዩ ማለት እዩ። ስለዚ እዛ ሓፍትና ተስፋ ቆሪጻ ንዓዳ ትምለስ ኣላ። ንሕና ኸዓ ኣሕዋት ኣለናልኪ፣ ኣብ ጎንኺ ኣለና፣ ሓገዝቲ ኣለናልኪ ንበላ። እሳ ሰብ እየ እሞ ሰብ ኣይስእን እየ ኢላ እያ ናብዚ መጽያ። ሕጂ ግን ምስቲ ብዙሕ ዘጸንሓቶ ናብራ ናይ ኡጋንዳ ከቢድዋ ንዓዳ እያ ትምለስ ዘላ። ንሕና ኸዓ ኣብ ጎንኺ ኣለና፣ ሰብ ኣለናልኪ ንበላ። ከይዳ ማለት ተወዲኡ ወይ ጠጠው ኢሉ እቲ ጎፋውንዲ ማለት ኣይኮነን። እንታይ ደኣ ንሳ ነዛ ዓዲ ናብራ ስለ ዝኸበደ፣ ገንዘብ ወጻኢታት ስለ ዝበዝሐ፣ ንዓዲ ትኸይድ እሞ ንሕና በዚ ተዋጺኡ ኸኣ ሎሚ ምጽ እንተኢልናያ፣ ንሳ ትኬታ ቆሪጻ ምምጻእ ቀሊል ነገር እዩ ማለት እዩ። ስለዚ ኣሕዋተይ፣ ንዓኹም ኣሚንና ኢና፣ ንዓኹም ሒዝና፣ ኩሉ ሽግር ከም ዝፍታሕ ንሕና ርግጸኛታት ኮይንና ቃል ኣቲናላ ኣለና። ኣጆኺ ኢልና ተስፋ ሂብናያ ኣለና። ነዛ ኣደ ንብዓታ ንሓብስ፣ ነዛ ቆልዓ ኸኣ ከም ኣሕዋታ፣ ከም መሳቱኣ ክትሰራሰር፣ ካብ ቃንዛ ትሓድሮ ትውዕሎ ዘላ ኸኣ ደልዲላ መጻኢኣ ብሩህ ክንገብሮ ኣብ ኢድና እዩ ዘሎ እሞ፣ እግዚኣብሔር ኣምላኽ ይፍቀዶ። ንዓኣ ሰላም መገዲ ይግበረላ። ንስኹም ከኣ ኩላትኩም ኣብ መላእ ዓለም ነዚ ትከታተሉ ዘለኹም፣ ነዚ ቪድዮ ሼር ብምግባር ንኹሉ ህዝቢ ኣብ ሙሉእ ዓለም ዘሎ ንምብጻሕ ሼር ግበርዎ። ኣብ ሓጺር ግዜ ተዋጺኡ ሓፍትና ተመሊሳ ተሓኪማ፣ ጓልና ተሓኪማ፣ ንእግዚኣብሔር ተመስግነሉ ግዜ ከም ዝመጽእ ከኣ ሙሉእ ተስፋ ንገብር ማለት እዩ። ጽን ኢልኩም ስለ ዝሰማዕኹምና ቴንኪዩ፣ ብጣዕሚ ኢና ነመስግን። ሼር ግን ኣጆኹም ሼር ንግበሮ። ቴንኪዩ። ሰላም ኣብ መላእ ዓለም ኮንኩም ትዕዘቡና ዘለኹም ኣሕዋት፣ እቲ ዝበሃል እኮ ኩሉ ኢሎሞ እንድዮም። ብዝያዳ ግን ኣብ መወዳእታ ንሓንቲ ክብላ ዝደሊ፣ ንኣሕዋታ ኣሚና እንድያ ወፂኣ፣ ንኩላትና ኣሕዋት ኣብ ውሽጥን ኣብ ደገን ዘለና፣ ንኩላትና ኣሚና እንድያ ወፂኣ። ወፂኣ ኸዓ እምነታ ኮንቱ ይንግበሮ። እታ ቆልዓ ኸዓ መጻኢኣ ነጸብቕ። ብዝያዳ ሕጂ እሳ እኮ እዞም ኣሕዋተይሲ ደኺሞም እዮም፣ ንኩሉ ሰብ ክኣልዩ ከምዚ ገይሮም እዮም እሞ ደሓን ኣነ እውን ቪድዮ ይደልን እየ ኢላ እንድያ ኢላ ነይራ። ንሕና ግን ተበጊሳ እያ እታ ጉዳይ። ካብ ዝተበገሰት ከኣ ድሕሪት ኣይንምለስን ኢና። ኣሕዋትና ከኣ ኣየሕፍሩናን እዮም። ንዓና ዘይኮኑ ኣሕዋት ኣይኮኑን ዘለዉና፣ ኣብ መላእ ዓለም ዘሎ ኩሉ ህዝቢ ተሓጋጋዚ እሞ ኣየሕፍሩናን እዮም፣ ንድሕሪት ኣየብሉናን እዮም ኢልና ኣለና። ሕጂ ኤርትራ ከይዳ ድማ ወይ ንክትምለስ ወይ ኣብኣ ኮፍ ንክትብል ኣብ ኢድና እዩ ዝምርኮስ እሞ ኩላትና ዓዓቕምና፣ ኩሉ ሰብ ዓዓቕሙ ማለት እዩ። እቲ ሸር ዝኽእል ሸር እናገበረ፣ እቲ ቅርሺ ዝኽእል ቅርሺ፣ ኩላትና ዓዓቕምና እናዋፃና ድማ ኣብ ዝሓፀረ እዋን ኣብዛ ለንቀነ ማለት እዩ ተመሊሳ ልክዕ ከምዛ በዚኣ ነፋንዋ ዘለና በዚኣ ንመልሳ ኣለና እሞ የቐንየልና። እግዚኣብሔር ኣምላኽ ሓሳብ ልብኹም የፈጽመልኩም ኢልና ንምርቀሉ ግዜ ሓጺር ክኾነልና፣ እምንቶና ዓብዪ ማለት እዩ። ኣብ ዝሓጸረ ግዜ ክትምለሰና ሓደራ ንብል ኣለና። ኣባኹም ድማ ሙሉእ እምንቶ እዩ ዘለና። ኣብ ምምላስ ኣራኽበና፣ ክትምለስ ከላ የራኽበና። ልክዕ እዛ ዝበላስ፣ ልክዕ እዛ ቪድዮ ዝገበርናያ 18,500 ነይራ። ክሳብ እዛ ሰዓት እዚኣ ከዓኒ 21,256፣ ከባቢ 2,700 ዶላር ተኣኪቡ ኣሎ። ቀለልቲ ገበርቲ ኣይኮንኩምን። ሂብኩም ዘይትረብርቡ ኢኹም። ዘውጻእኹምዎ እግዚኣብሔር ኣምላኽ ይተክኣልኩም። ነዛ ቆልዓ እዚኣ፣ እዛ ቆልዓ እዚኣ ኸዓ ነዚኣ ምግባር ማለት እዚኣ ሞባእ ንቤተ ክርስቲያን ዝተወፈየት ህፃን እያ። ህፃን ዲምያና። ሕጂ እዚኣ ነዚኣ ምግባር ማለት ንእግዚኣብሔር ምግባር ማለት እዩ። ነዚኣ ምግባር ማለት ተራ ነገር ኣይኮነን። ነዚ ነገር እዚ ሸለል ኢልና ኣይንሕለፎ። ተኻፈልቲ በረከት ኮንኩም፣ ነዚ በረከት ስለ ዝዓደምኩምና ኸዓ እግዚኣብሔር ይመስገን። ተባረኹ። ስለ ኩሉ ነገር እግዚኣብሔር ይመስገን። ሼር፣ ኮመንት እንዳገበርኩም ሊንክ ክንገድፈልኩም ኢና። ኣይንሕመቕ በቃ። ኣለናልክን ንበለን። ዲሙ ትብልዮም ተሊኪ። እንታይ ትብልዮም? እዚ ትብልዮም። ቻው ክብሎም እንዴ፣ እዚ ክስታይ ከዓ። Don't forget to like and share, subscribe. Bye. ንሰንሲ ተስፋ ቆሪጸን እግዚኣብሔር ከ ፈጺሙ ዶ ይጋደፈን? ሰብ ወዲኤ ክብል ከሎ እዩ እግዚኣብሔር ከኣ ስርሑ ዝጅምር እሞ፣ እግዚኣብሔር ስርሑ ጀሚሩ ስለ ዘሎ፣ ተኻፈልቲ በረከት ክትኮኑ ኩልኹም ነዛ ቪድዮ ትከታተሉ ዘለኹም ዕዱማት ኢኹም። ቃንዛ ውላድ ዝወለደ ጥራይ ዝርድኦ፣ ብውላድካ ኣይትፈተን እዩ እሞ፣ ዘውጻኹሞ ዕጽፍን ድርብን ገይሩ እግዚኣብሔር ይተክኣልኩም። ስለ መጻኢ ህፃን ድምያና ጓልና፣ ሃየ ተኻፈልቲ በረከት ንኹን ኩልና።